Welcome to LYE TV studios here in Frankfurt. መርሓባ, this is Backstage with Wintu. Hey, ከመይ ቀኒኹም? I hope you're doing fine. ሰላምታ ይብጻሕኩም ኣብ ዘዘለኹም። I missed you so much. ኣብ ኣንጎላ ዘለኹም ኤርትራውያን፣ special hello ንዓኹም። You know, ሓንሳብ ሓንሳብ ኣብቲ ስታቲስቲክስ ኣትየ ይከታተሎ እየ። ኣበይ ኣለኹም፣ ዕድሜኹም፣ ገለገለ። You know, I want to get to know you. እንታይ ርአ? እቶም ቪወርስ ኣብ ኣንጎላ ዘለዉ ይበዝሑ ካብ ኣብ ኢትዮጵያ ዘለዉ። ሓቂ ዘረባ፣ I didn't even know ኣብኡ ከም ዘለና ኣብ ኣንጎላ። So, hello፣ ኣለኹም ዲኹም? ኣለና ኣብኡ፣ ሃሽታግ ኣብ ኩሉ ኣለና ዲና ክንብል ሕጂ? Interesting to know. And also, ርሑስ ሓድሽ ዓመት ደቂ ኤሬና። ዓመተ ሰላም፣ ራህዋን፣ ፍቕርን፣ ስኒትን፣ ሓድነትን ይምነየልኩም። I wish you all the best for this year. So, እስከ ንሕለም። Good. Just chill and relax and be thinking. ሎሚ ንዓመታ እንተ ነይሩ፣ ንድሕሪ መሊስኩም እንታይ ዓይነት ዓመት ምሓለፍኩም? ሕጂ ኸ ናብኡ ንኽትበጽሑ እንታይ ዕላማ መውጻኹም? We will get back to that later. ቅድሚ ናይ ትምኒት ምግላጽ ዓቕሚ ክህልወካ፣ መስተውዓሊ ጥንቁቕ ክትኸውን ኣለካ። እስሮምን ቀሻትን፣ I know I talk about them so much, but ናይ ብሓቂ እየ ዘድንቖም ነዚኦም መንእሰያት ኤርትራውያን። ከም ብዙሓት ካልኦት መንእሰያት ኤርትራውያን ድማ ኣዝዮም ንቑሓት እዮም። እቲ ፍልልይ ኣብ መንጎ ዓበይትን ንኣሽቱን ስዱዳት ሪኦም ክርድኣሎም ዝደልዩ ካብ በዓል ወለደይ ማለት እዩ ዝጽበዩ ምርዳእ ኣብ ናይ ዝሓለፈ ሰሙን ገሊጾም ነይሮም። And I want to repeat that very quickly because I think it is important. So, ኣስተውዕል። ነቶም ዓበይቲ ክብሎም ዝደለኹ ኣነ፣ ነቲ ናይ ሕማመይ፣ ነቲ ርእሱ ጠቕሊልዎ ዝኸይድ፣ ካብ ኪድ ወዲ ሰበይቲ ኢልኩም ትጸርፍዎ፣ ቦርሳ ኣሰኪምኩም ንትምህርቲ ትሰድዎ መመረጽኩ ኣነ። You know those poets ኣብ ኣሜሪካ ዘለዉ ሕጂ እንታይ ምገበሮም? Inspiration, inspiration, inspiration. ቀሻት ከኣ ኢሉ፣ ኣብ ክንዲ ናይ ሕማመይ ኢልኩም ውሽጠይ ከጽንዑኒ መሊስኩም ትርሕቑኒ። ምኽንያት ቢራ ዘስተይኒ ንዓይ እንታይ እዩ? ምኽንያት ሽጋራ ዘስሕበኒ ንዓይ እንታይ እዩ? ናብቲ ሕማቕ ህይወት ዘእተወኒ እንታይ እዩ? ሽግረይ ምስ ፈለጥካለይ ይፈልጥ እየ፣ ጽቡቕ ኢኻ ክትሕብሕበኒ። ስለዚ በቃ እቲ መንገዲ የማን ካባኹም ኢና ንደልዮ። ሓግዙኒ፣ ፍለጡና፣ ቅረቡና። Actually፣ ከም በዓል ቀሻትን እስሮም ዝሓለፈ ሰሙን ሓንቲ ኣርእስቲ ወይ ሓንቲ ደርፊ ኣውፂና ነርና፣ and it's called ሰብ ቀደመ ዶ ሎሚ ብኣማን ታደሰ። I'm actually listening to it right now. ብኣማን ታደሰ and ሳይሞን ኣብርሃም፣ ሰብ ቀደመ ዶ ሎሚ። እቲ ኣርእስቲ ቅድም ክብል ዘለኹ፣ ብጣዕሚ እየ ዘድንቖም። ንዝኾነ ሰብ እቲ ክውን ሃውሃውታ ዘሎ ተረዲእዎ ክገልጾ ክህልዎ፣ ብጣዕሚ ሓንጎል በሊሕ ኣእምሮ ዘለዎ እዩ ዝገልጽ ንዓይ ማለት እዩ። ሕጂ ኣነ ግን እቲ ፐርስፐክቲቭ ከም ካልእ እንድሕር ርኢናዮ፣ just እታ ኣርእስቲ ከም ሕቶ እንተሓሲብካያ ማለት ሰብ ቀደመ ዶ ሎሚ ምልክት ሕቶ እንድሕር ጌርካላ፣ ነቲ ዝቅጽል ዘሎ ፍቕዲ፣ ስኢናኩም ሰብ ቀደመ ተትነብሩ ግዜና ምቐደወ ዶ? ተሃዊኽካ እወ ኢልካ እንተዘይመሊስካያ፣ ነታ መልእኽቶም ወለዶ ሎሚ ልብና ነቕንዓዮ፣ ይዛረብ ኣሎ ፈጣሪ ነስምዓዮ። If you did that, እቲ ኩሉ ትሕዝቶ ከም ሓድሽ ይብርሃልካ። ኣብ ስነጥበብ ኩሉ ግዜ ሕቶ ምብራህ ኣሎ፣ right? Interpretation ከም እቲ ዘለኻዮ ኩነታት ሃዋህው ክግለጽ እዩ። እቲ ፈተለ ከም እትሓስቦ እዩ ድኸውን፣ ግን እቲ ኣተሓሳስባ ናይ ናትካ ጥራይ ድዩ ከ? Is the question, because, you know, እቲ፣ also, what do you say? ተደጋሚ ዘረባ እንድሕር ሰሚዕካ፣ ድሕሪ ግዜ ከም ናትካ እዩ ድመስለካ። እቲ ሓሳብ መጺኡካስ፣ ከምዚ ከም ንቡር ተቐቢልካዮ፣ ኣብ ውሽጥኻ ይኣቱ እዩ። ስለዚ፣ why not say፣ ሰብ ቀደማ ሃለዋ ኣይሃለወ፣ ድምጺ ውሽጥና ጽን ኢልና ንስምዓዮ፣ ሽዑ ኸኣ ሰብ ቀደማ ክንመስል ኢና። Just like they say፣ ወለዶ ሎሚ ልብና ነቕንዓዮ፣ ይዛረብ ኣሎ ፈጣሪ ነስምዓዮ። Actually፣ ሎማዓንቲ ሓንቲ ደርፊ ወጽያ፣ and it's called ኣንቲ ብርሃን ውሽጠይ ብኣማን፣ sorry፣ ብኣስመሮም ታደሰ፣ ኣስመሮም በርሀ፣ sorry። ማለት ኣብ ቆርበቱ ወይ ኣብ ቆርበትኩም ኣትየ ክዛረብ ኣይክእልን እየ፣ ግን እቲ ዝርእዮ ዘለኹ እየ ጥራይ ክገልጽ ዝኽእል። ቆልዓ እዩ ፍቕሪ ኣደ ዘይጸገበ፣ and it is extremely sad to be seeing it። ከምኡ ክትርኢ ከብድኻ እዩ ድበልዓካ። እቲ ስእሊ ብፍላይ፣ you have to check it out, by the way። ብዛዕባ ናፍቖት ኣደ እዩ ዝደርፍ። Now imagine፣ ኣደ ንውሉዳ ከመይ ትናፍቕ? ውሉድ ከምኡ ኢሉ እንድሕር ደሪፉ፣ because ውሉድካ እዩ ብርሃን ውሽጥኻ። ኣይወለድኩን፣ but I can imagine። ዓመተ ምሕቁቃፍ ይግበረልና፣ ወላዲትን ወሉድን ኣብ ሓደ መኣዲ ክራኸቡ ይምነ። Now፣ ኣነስታዊ ጾታ ካብ በልና፣ ጓል ኣብ ደገ ከም ገለ። Now, I have heard of this many times, right? ኣብቲ መጀመርያ ኣይተረድኣንን። What do they mean? ጓል ኣብ ደገ እንታይ እዩ? But I understood ወጻኢ ሃገራት ማለቶም እዮም። And then I went on my Instagram and I asked፣ እንታይ ማለት እዩ ከምኡ ክብሉ ከለዉ? Let me check what they did, what they said. ዊንቱ፣ እቲ ጸገም ፍሪደም እተን ዝበዝሓ ኣይፈልጣን እየን። ጽቡቕ ጌረን ቅድሚ ደገ ምኻደን፣ ደገ ምስ ኣተዋ ስለ ዝሓደሰን ቁሩብ ይጋገያ እየን። Okay። ገሊአን ዘይንሰን ክመስላ ይደልያ ምስ ወጻ፣ I don't know፣ ኣብ ክንዲ ጽቡቕ ባህረን ንኻልኦት ዘውርሳ፣ ነቲ ሕማቕ ይወርሳ። ሓንቲ ኸኣ ኢላ፣ ከም ገለ ኣይኮናን። ንሱ እዩ ከም ገለ እቲ ከምኡ ዝብል ዘሎ። ጉዳይ በርጢዑ ክኸውን ይኽእል። I love this girl, whoever said that. ካልእ ኸኣ፣ ምስ ተሸንድሑ እዮም ከምኡ ዝብሉ። ብቕ ትማሊ ኸኣ ሽዑ ላይቭ ኣትያ፣ ንሕና ኢንስታግራም @LYE.TV ማለት እዩ፣ ተዛሪብና። ሓፈሻዊ እቲ ርእይቶታት ኣብ ከምዚ እዩ ዝካፈል። ፍሪደም በዚሕወን፣ ንሕና ኣወዳት ኣጋጊናየን፣ ካልእ ኸኣ ንሕና ከም ዝኾነ ክንመስል ኣይንፍተን። ምኽንያቱ ንውሽጥና ክንረስዕ ኢና፣ ክንልወጥ ኢና ግድን። So these three ርእይቶታት ኣስተውዒለሉ ማለት እዩ። ድሕሪኡ ኣብ መወዳእታ፣ oh, in the last ርእይቶ, I have to say፣ ሓንቲ ሳምሪ ዝተባህለት ጓል እያ ከምኡ ኢላ ተዛሪባ። I really, it stood out to me, so ብኸምኡ እየ ዝጠቕሳ ዘለኹ። ኣብቲ መወዳእታ ኸኣ፣ ምስ ሊዱ። Happy birthday again, girl! Happy birthday again! ምስኣ የዕሊልና and we came to the conclusion እቲ ሰብ ብፍላይ እቲ ወዲ ከምኡ ድብል ዘሎ ለውጢ ፈሪሑ ኣይበርትዕን። ነተን ኣዋልድ ክብለን ዝደሊ ኣጆኽን ጽቡቕ ኣለኽን፣ በርትዓ። ለውጢ ኩሉ ግዜ ንጽቡቕ እዩ፣ ንጽቡቕካ ስለ ዝኾነ ኣይትፍርሓ ሰብ ከምኡ እንተ ኢሉክን። Also ንወዲ ክብለካ ደደሊ ንስኻ ከምኡ ክትብል እንከለኻ ንዓይ እንታይ ይርድኣኒ? ከይብርትዓካ ንሰን ከም ትፈልጦ ክጸንሓ ትደልየን፣ ንስኻ ኸኣ ኣብ ልዕለን ክትኸውን ምእንታን። So እሱ ናይ ብሓቂ እቲ ፍርሓትካ እንድሕር ኮይኑ መሊስካ ብርታዕ፣ ኣጆኻ ኣንበሳ ኤረና። You got this, you can do this. ጥራይ ቀጽሎ፣ change, move, and, you know, become the best version of yourself. We said change. በል ናብ ንሕና survey ንምጻእ። We were talking about, what did we say? እስከ ንሕለም, right? ሎሚ ንዓመታ እንተኾይኑ። ስለዚ where is my survey? መደብካ ነዚ ዓመት እንታይ ክኸውን ትደሊ? A, ጅም ክኣቱ እየ፣ fitness። Two, ናይ ጥዕና ኣመጋግባ ክቀይሮ እየ። Clean ክኸውን እየ፣ no drugs። Three, regularly Backstage with Wintu ክትከታተሎ እየ። This is my favorite option, by the way. ራብዓይቲ፣ ግዜ ንስድራይ ንፈተውተይ ክህብ። ሓምሸይቲ፣ ጽን ኢለ ክሰምዕ ከጽንዕ እየ። ብዛዕባ ስምዒተይ ኸኣ ህድእ ኢለ ክዛረብ ኣለኒ። So ደቂ ኤሬና, you know the drill. You go on our community site. Click there, click there. And then ተሳተፉ, leave me your comments. ተዛረቡኒ, I love you so much. ኣብ ደገ ትረኽቡኒ ኣብ ፍራንክፉርት እንድሕር ሃሊኹም ከኣ ኣይትሕፈሩ። I get a lot of message, ሪኤኪ ግን ሓፊረ። Don't do that. ኣይክበልዓኩምን እየ። So I will see you next time ደቂ ኤሬና። ክሳብ ሽዑ ከኣ ሰሰናዩ። I love you so much. Much love. Wintu. Love you ኤሬና። Done.